ኣብዛ ቪድዮ ድማ ብዛዕባ ሬዚሜ ክዛረብ እየ። ሬዚሜ ማለት ሓንቲ ገጽ ኮይና ብዛዕባኻ ትዛረብ ማለት እያ። እዚ ማለት ብዛዕባ ሕሉፍ ትምህርትኻ፣ ናይ ስራሕ ተመክሮኻ፣ ወላ ናይ ወለንተኛ ስራሕካ፣ ከምኡ እውን ክእለታትካ፣ ትፈልጦ ቋንቋታት ከይተረፈ ተንጸባርቐሉ ዕድል ማለት እዩ። ኣብ ዝበዝሕ ስራሕ ኣፕላይ ኣብ ትገብረሉ ይዕበ ይንኣስ ማለት እዩ፣ ሬዚሜ ስለ ዝሓቱኻ ብዝተኻእለ መጠን ሓጺርን ጽፉፍን ክኸውን ኣለዎ። እዚ ዝኾነሉ ድማ ኣስራሕቲ ብዙሕ ኣፕሊኬሽን ናይ ስራሕ ስለ ዝቕበሉ ነዊሕ ገጽ ከንብቡ ኣይደልዩን እዮም። ስለዚ ክትቁጸር ወይ ኢንተርቪው ክትጽዋዕ እንተ ደኣ ኾንካ፣ እታ ሬዚሜ ብዝተኻእለ መጠን ጽፍፍትን ንሕሉፍ ስራሕካ ተንጸባርቕን ነቲ ኣፕላይ እትገብሮ ስራሕ እውን ተመሳሳሊ ክእለት ተርኢ ክትከውን ኣለዋ። ሕጂ ኣብዛ ዘላትና ሳምፕል እንተ ደኣ ርኢና፣ ንእግረ መገደይ እዛ ሳምፕል እንተ ደኣ ትደልይዋ ኾንኩም፣ ኣብቲ ኮመንት ኢሜይል ክትገድፉለይ ትኽእሉ ኢኹም። ክሰደልኩም እኽእል እየ፣ ወይ እውን ኣብቲ ዲስክሪፕሽን ክገድፋ እየ፣ ዳውንሎድ ክትገብርዋ ትኽእሉ ኢኹም ማለት እዩ። ሕጂ ኣብዚ ላዕሊ ተሪእና፣ መጀመርታ ሽምና ንጽሕፍ ማለት እዩ። ኣብዚ ንበል ጆን ስሚት ወላ ንበል ንኣብነት ሽም ማለት እዩ። ሽምና ንጽሕፍ። ኣብዚ ፎን ዝብል ዘሎ ድማ ኣብኡ ቁጽሪ ቴሌፎንና ንጽሕፍ ማለት እዩ። ኣብዚ ቁጽሪ ቴሌፎንና ንጽሕፍ ኢና። ካብኡ ኣብዚ ኢሜይል ዝብል ዘሎ እቲ ናትና ኢሜይል ንጽሕፎ ማለት እዩ። እዚ ድማ ስራሕ ክጽውዑና ተደልዮም ወይ ብቴሌፎን ወይ ብኢሜይል ክጽሕፉልና ይኽእሉ ማለት እዩ። ኣብዚ ንየማን ድማ ኣድረስ ዝብል ዘሎ ድማ ኣብኡ ድማ ኣድረስና ንጽሕፍ ማለት እዩ። ኣድረስና ዝኾኖ ንጽሕፍ ማለት እዩ። እዚ ሕጂ ኣብታ መጀመርታ ክንገብራ ዘለና ኤጁኬሽን እያ። ኤጁኬሽን እቲ ናትና ናይ ሕሉፍ ትምህርትና ኣብዚ ንጽሕፎ ማለት እዩ። ኣብዛ ዲግሪ ትብል ዘላ ኣብኣ እንታይ ባችለርስ ኦፍ ሳይንስ ድዩ፣ ባችለርስ ኦፍ ኣርት ድዩ፣ ወይ እውን ናይ ሃይ ስኩል ድዩ፣ ዝኾነ ይኹን እቲ ዘለና ትምህርቲ ኣብኡ ንጽሕፎ ማለት እዩ። ኣብዚ ንኣብነት ሕጂ ባችለር ኦፍ ሳይንስ BS ኢለ ክጽሕፎ እየ። ኣብቲ ስኩል ዝብል ዘሎ ወይ ስኩል ኔም ዝብል ዘሎ ድማ ኣብኡ ድማ ሽም ናይ ቤት ትምህርትና ንጽሕፍ ማለት እዩ። ንኣብነት ብራውን ዩኒቨርሲቲ ኢልና ንጽሕፍ። ካብኡ እታ ሜጀር ትብል ዘላ፣ እታ ሜጀር ዝገበርናያ ንሕና ንጽሕፍ። ንኣብነት ኮምፒውተር ሳይንስ ተኾይና ኮምፒውተር ሳይንስ ኢልና ንጽሕፍ። ማይነርስ ዝብል ዘሎ ድማ ዝኾነ ማይነር ተጌርና፣ ንኣብነት ማይነር ዝገበርናዮ ባዮሎጂ ተሎ ወይ ሲቪል ኢንጂነሪንግ ወይ እውን ዝኾነ ዓይነት ትምህርቲ ኬሚስትሪ ይኹን ንጽሕፍ ማለት እዩ። GPA ና ንጽሕፎ ጽቡቕ እንተኾይኑ ዝበለጸ ማለት እዩ። ንኣብነት ንበል 3.6 ንበል። ኣብዚ ንየማን ዕለት ኣሎ። እዚ ዕለት እታ ወርሒ ዝተመዝገብካላን ዓመት ዝኣተኻላን፣ እታ ወርሕን እታ ዓመትን ትእትዋ፣ ዝተመረቕካሉ ወርሕን ዓመትን ከኣ ትእትዎ ማለት እዩ። ኣብዚ ሕጂ ንኣብነት ኦገስት 2012 ክሳብ ሜይ 2016 ኣእቲናዮ ኣለና ማለት እዩ። ብድሕሪኡ ዝመጽእ ወርክ ኤክስፒሪየንስ እዩ። ወርክ ኤክስፒሪየንስ ማለት እቲ ናይ ስራሕና ተመክሮ ማለት እዩ። ኣብዚ ዝሰራሕናዮ ኩሉ ስራሕ ነእትዎ ማለት እዩ። ኣብዚ ሕጂ ብዙሕ ስራሕ እንተ ደኣ ተመክሮ ኣለካ፣ ንኣብነት ኣርባዕተ ሓሙሽተ ዓይነት ስራሕ እንተ ደኣ ሰሪሕካ፣ እቲ ክትጽሕፎ ትደሊ ነገር እንታይ እዩ? ነታ ኣፕላይ ትገብራ ዘለኻ ስራሕ ማች ዝገብር ወይ ቁሩብ ዝመሳሰል ክኸውን ተኾይኑ ተመራጺ። ንኣብነት ናብ ሆስፒታል እንተኾይኑ እቲ ስራሕ፣ ወይ እውን ንበል ሰርቪንግ እንተ ደኣ ኮይኑ፣ ኣብ ሬስቶራንት ትሰርሖ ስራሕ እንተ ደኣ ኮይኑ፣ ቅድሚ ሕጂ ኣብ ሬስቶራንት ዝሰራሕካዮ ስራሕ ብዛዕባኡ ክትጽሕፍ ይምረጽ ማለት እዩ። ሕጂ ንኣብነት ኣብዚ ቺዝኬክ ፋክቶሪ ዝሰራሕካዮ እንተ ደኣ ኣሎ ኮይኑ፣ ወይ ኣብ ዝኾነ ሬስቶራንት ዝሰራሕካዮ ማለት እዩ፣ ኣብታ ላዕሊ እታ ዝሰራሕካያ ካምፓኒ ትጽሕፍ ማለት እዩ። ኣብ ትሕቲኣ ድማ እቲ ንስኻ ዝነበረካ ታይትል ወይ ድማ ንስኻ ዝነበረካ ኣስተዋፅኦ፣ ሰርቨር ዲኻ ነርካ፣ ማናጀር ዲኻ ነርካ፣ ዝነበርካዮ ትፅሕፎ ማለት እዩ። ንየማን ከምታ ኣብታ ናይ ኤጁኬሽን ዝገበርናዮ፣ ዕለት ዝሰራሕናሉ ንፅሕፍ ማለት እዩ። ኣብዚኣ ሕጂ ንኣብነት ኖቨምበር 2018 ክሳብ ዲሰምበር 2023 ኢለ ፅሒፈ ኣለኹ ማለት ኢና። ካብኡ ኣብቲ ታሕቲ፣ እቲ ዝሰራሕናዮ ስራሕ እንታይ ኢና ጌርና፣ ኣብቲ ስራሕ ከለናስ እንታይ ናትና ዝነበረ ሓላፍነትስ እንታይ እዩ ንፅሕፍ ማለት እዩ። ኣብዚ ንኣብነት እንታይ ኢለ ፅሒፈን ኣለኹ? Be responsible at all times for creating a safe, comfortable ኢልካ ትቕፅል ማለት እዩ። እቲ ንስኻ ዝሰራሕካዮ፣ as a server ኣብታ ካልኣይቲ ሕጂ maintain a clean, orderly ገለ መለ ኢልካ ትፅሕፍ ማለት እዩ። ሕጂ ኣብዚ፣ እቲ ንስኻ ናትካ ዝነበረ ኣስተዋፅኦ ወይ ዝሰራሕካዮ ስራሕ ትገልፆ ማለት እዩ። ብድሕሪኡ ዝመፅእ ቮለንቲር ኤክስፒሪየንስ እዩ። ቮለንቲር ኤክስፒሪየንስ ግድን ኣይኮነን፣ እዚ ወለንታዊ ስራሕ ማለት እዩ። ግድን ኣይኮነን ክህልወካ ዘለዎ፣ ተለካ ፅቡቕ እዩ። ምኽንያቱ ኣብቲ ናትካ ኮሚኒቲ ፅቡቕ ኣስተዋፅኦ ከም ዝነበረካ፣ ፅቡቕ ናይ ምትሕግጋዝ መንፈስ ከም ዘለካ ስለ ዘርኢ፣ እንተ ደኣ ኣሎ ኮይኑ ዝገበርካዮ ዝኾነ ንኣብነት፣ ሆምለስ ሸልተር ዝሰራሕካዮ ድዩ፣ ዝኾነ ዓይነት ቮለንቲር ወለንታዊ ስራሕ ዝገበርካዮ ኣብዚ ክትጠቕሶ ፅቡቕ እዩ ማለት እዩ። ሕጂ እንታይ ክትገብር እውን ትኽእል ኢኻ? ኣብቲ ናይ ወርክ ኤክስፒሪየንስ ዝፀሓፍካዮ ኮፒ ፔስት ምሽ ትገብሮ ኣብዚ፣ ኮፒ ፔስት ምስ ገበርካዮ፣ ሕጂ ንኣብነት ኣብዚ ኣብ ሆምለስ ሸልተር ዝሰራሕካዮ ተደኣ ኮይኑ፣ ነታ ቺዝኬክ ፋክቶሪ ትብል ዘላ ሆምለስ ሸልተር ኢልካ ትቕይራ ማለት እዩ። ኣብዚ ዝገበርካዮ ቮለንቲር ኢልካ ትፅሕፍ ወይ ምሽ ኣሎ እቲ ሞር ዲስክሪፕቲቭ፣ ሞር ገላፂ ተኮይኑ ፅቡቕ። ምክንያቱ፣ እቲ ዓይነት ዝሰራሕካዮ ስራሕ ሲ ይገልፆ ማለት እዩ። ብተመሳሳሊ መገዲ ድማ እቲ ንስኻ ትገብሮ ዝነበርካ ከምታ ናይታ ወርክ ኤክስፒሪየንስ ዝገበርካ ከምኣ ጌርካ ትገልፃ ኣብዚ ማለት እዩ። ኣብዚ ራብዓይ ድማ እንታይ ዝብል ዘሎ? ስኪልስ ዝብል ዘሎ ድማ ዝኾነ ስኪል ዘለካ። ሕጂ ንኣብነት፣ ብዛዕባ ዴታ ኣናሊስት እንተ ደኣ ኮንካ ኣፕላይ ትገብር ዘለኻ ስራሕ ወይ ገለ፣ ኣብዚ ዝኾነ ተመክሮ ተለካ፣ ንኣብነት፣ ናይ ኮዲንግ ተመክሮ ተለካ፣ ምስ ዝኾነ ሶፍትዌር፣ ሕጂ ንኣብነት ምስ ኮድ ክትገብር ትኽእል ተኾንካ፣ ፓይቶን፣ C++፣ ዝኾነ ተለካ ንኣብነት ኣብዚ ትፅሕፎ ማለት እዩ። Coding with C++፣ ወይ ድማ ናይ ማይክሮሶፍት ን ኤክሰል ተመክሮ ተለካ፣ ኩሉ እቲ ዘለካ ተመክሮ ኣብዚ ትፅሕፎ ማለት እዩ። ኣብ መወዳእታ እንታይ ኣሎ? ላንጉጅ፣ ዝኾነ ትዛረቦ ቋንቋታት ማለት እዩ። ዝኾነ ትዛረቦ ቋንቋታት ንኣብነት ኣብዚ ኢንግሊሽ፣ ትግርኛ፣ ኣምሃሪክ ወይ ኣምሓርኛ ማለት እዩ። ትፅሕፎ ማለት እዩ። እንታይ ዓይነት ሌቨል፣ ሕጂ ንኣብነት ኣድቫንስድ ዲኻ ወይ ኔቲቭ ስፒከር፣ ኔቲቭ ስፒከር ማለት ሲ፣ ቋንቋ ኣዴኻ ተኾይኑ፣ ቋንቋ ኣዴ ኢልካ ትፅሕፎ። ኢንግሊሽ ኣድቫንስድ ተኾይኑ ኣድቫንስድ ወይ ፕሮፊሽንት ወይ ኢንተርሚድየት ወይ ማእከላይ ኢልካ ትፅሕፍ ማለት እዩ። ሕጂ እዚኣ ቪድዮ ብኣሕፅር ኣቢለ ሬዚሜ እንታይ ማለት ምዃኑ መግለፂ እንድያ። ዝኾነ ሕቶ ተለኩም ወይ ርእይቶ ወይ ሓገዝ ዘድልየኩም ትኾኑ ኣብቲ ኮመንት ክትፅሕፉለይ ትኽእሉ ኢኹም። የቐንየለይ።